السلام تنا تقبلوا فنونا مكتال تركبوا ذكركم تعزبتنا هم يتوعلون لهم ربع 20 شوات نحاسة فرق معلتن فرنسا دالوه هجراون زيناتات حيزلكم قريبة زلخوا عدي بعبدي نمكتالكم بخبرنا عدون كفلما على السزينة أما حدار زباقاش باركا مخعبات حرشا مرتزة تكوري ركبات عب حموشة نوز زباتات أكايدو ኣብ ኮሌጅ ንግድን ማሕበራዊ ስነ ፍልጠትን ልዕሊ 1700 ደቂ ኣንስትዮ ስልጠና ስነ ምምህርና ቅድመ ትምህርቲ ይወሃብ ኣሎ። ቅነ ውዳቤታት ቀያሕቲ ዕምበባ ብደረጃ ሃገር ትማል 26 ነሓሰ ኣብ ከተማ ከረን ተኸፊቱ። ኣብ ዜናታት ወፃኢ ጃፓን ኣብ ህንዲ ናይ 7 ቢልዮን ዶላር ወፍሪ ክትገብር መደብ ከም ዘለዋ ኣፍሊጣ። መጠን ንግዳዊ ምልዋጥ ቻይናን ዛምቢያን ናብ ቀዳማይ መንፈቅ ናይ 2025 ብልዕሊ 15 ሚታዊት ዓብዩ። ኣሜሪካን ፖላንድ ነፈርቲ ኩናት ክትሸጠላ ዘኽእል ናይ ኣስታት 2 ቢልዮን ዶላር ውዕል ኣጽቢራ። ዝርዝር ዜና ኣመሓዳሪ ዞባ ጋሽ ባርካ ምኽዕባት ሕርሻ ምህርቲ ዘተኮረ ርክባት ምስ ሓለፍትን ክኢላታትን ሕርሻ ከምኡውን ኣመሓደርቲ 5 ንኡስ ዞባታት ኣካይዶ ወኪል ኤሪና ቅዳው ተወልደን ዘዳለዎ ጸብጻብ ገረ መስቀል ገረስ ጌርካ ቅርቦ እዩ። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሩይ ጎኒ እቲ ስፍሓት ዝሕረስ መሬት ብምውሳኽን ኣገባብ ማሕረስ ብምዕባልን ምህርቲ ብዓይነትን መጠንን ክብሪ ምባል ዝካየድ ዘሎ ጻዕሪ ተራ ሰብ ሞያ ሕርሻ ዝዓብየሉ ባይታ ንምጥጣሕ ዝዓለመ ርክባት ካብ 21 ክሳብ 26 ነሃሰ ኣብ ባረንቱ ተሰነይ ተኾምብያ ኣቑርደትን ሻምብቆን ኣካይዱ። እዚ ልዕሊ 450 ሓለፍትን ክኢላታትን ሕርሻ ከምኡውን ኣመሓደርትን ንኡሳን ዞባታት ዝተሳተፈዎ ርክባት ብቐንዱ ኣብ ምንፋዕ ሕርሻዊ ምህርትን ምስሳን ሃብቲ እንስሳን ዘተኮረ ኮይኑ ክስርሓሉ ዝጸንሐ ኣገባብ ሕርሻ ብምግምጋም ተራን ኣበርክቶን ኩሎም ኣብ ጽላት ሕርሻ ዝነጥፉ ኣካላት ኣብ ምዕባይ ዘትዩ። ኣምባሳደር ማሕሙድ ኣብቲ ዞባ ጽላት ሕርሻ ንምድንፋዕ ዝግበር ወፍሪ ገዚፍ ቁፅሪ ክኢላታትን ስፍሓት ዝሕረስ መሬትን ድማ እኹል ክነሱ ዓመታዊ ዝሕፈስ ምህርቲ ከምቲ ትፅቢት ዝግበረሉ ከም ዘይኮነ ብምግላጽ ዝግበር ወፍርን ዝሕፈስ ምህርትን ንምጥጣን ብክኢላታት ሕርሻ ዝቕለሱ ተለካዕቲ መደባት ክትግበሩ ከምኡውን ዕቱብ ምክትታልን ገምጋምን ክግበረሎም ከም ዝግባእ ገሊጹ። ከምኡን ክኢላታት ሕርሻን ዝማእከለ እኹል ቅድመ ምድለዋት ዘይምግባር ትሑት ትግባር መደባት ምዕቃብ ሓመድን ማይን ከምኡውን ብመሰል ተጠቃምነት ናይ ዝሕረስ መሬት ጽጹይ ሓበሬታ ዘይምህላው ኣብ ምኽዕባት ሕርሻዊ ምህርቲ ኣሉታዊ ጽልዋ ካብ ዝፈጥሩ ተርእየታት ምዃኖም ዝጠቐሰ ኣምባሳደር ማሕሙድ ዝርግሐን ዓቐንን ዝናብ ኣብ ክረምታዊ ሕርሻ ወሳኒ ረቕሓ እኳ እንተኾነ ሓረስቶትን ክኢላታት ሕርሻን ዝገብርዎ ቅድመ ምድለዋት ኣገዳሲ ብምዃኑ ኣብ ኣፍራይነት ዝተመርኮሰ ምቕርሐ ናይ ሕርሻ መሬት ክትግበር ተዳኺሙ ዘሎ ንጥፈታት ምዕቃብ ሓመድን ማይን ድማ ብዝላዕሊ ክስርሓሉ ኣተሓሳሲቡ። ኣምባሳደር ማሕሙድ ኣብ መወዳእታ ኣብ ክራማት 2025 ስፍሓት ዝሕረስ መሬት ናብ 290,000 ሄክታር ብመስኖ ዝለምዕ ድማ ናብ ልዕሊ 10,000 ሄክታር ብምዕባይ ሕርሻዊ ምህርቲ ንምድንፋዕ ይስራሕ ከም ዘሎ ብምጥቃስ ተወጢኖም ዘለዉ መደባት ንምዕዋት ክኢላታት ሕርሻን ኣመሓደርትን ብውህደት ክሰርሑ ጸዊዑ። ተሳተፍቲ ብወገኖም ውጥን መደባት ምዕቃብ ሓመድን ማይን ካብ መምሕደራት ከባቢ ክብገስ ብቕዓቱ ዝተረጋገጸ መሳርሕታት ቅምሶን ምዕቀን ዝናብን ክዋደድ ኣብ ምዕቃብ ሓመድን ማይን ዘሎ ትሑት ተሳትፎን ኣድማዕነትን ንምምሕያሽ ተራ ኣመሓደርቲ ክዓዝዝ ቀረብ ትራክተራት መንግስቲ ቆላሕታ ክግበረሉ ልምዲ ክረታዊ ሕርሻ ዘይብሎም ከባቢታት ኣብ ሕርሻ ዝነጥፍሉ ኣገባብ ክትኣታቶ ከምኡውን ሕርሻዊ ሰነዳት ብግቡእ ዝዕቀበሉ ባይታ ክፍጠርን ብኽነት ናይ ሕርሻ መሬት ክእረምን ዝብል ርእቶታት ኣቕሪቦም። ካብ ዝተፈላለዩ ዞባታት ዝመጻ ልዕሊ 1700 ደቂ ኣንስትዮ ዝሳተፈው ዘለዋ ስልጠና ስነ ምህርና ቅድመ ትምህርቲ ኣብ ኮሌጅ ንግድን ማሕበራዊ ስነ ፍልጠትን ይወሃብ ኣሎ። ንጸብጻብ ወኪል ኤሪና ሚልዮን ኣፈወርቂ ያሲን ሳሌሕ ከቕርቦ እዩ።
አገልግሎት ቅድመ ትምህርቲ ክሳብ ገጠራት ብምስፋሕ ውፅኢት ተማሃሮን ንምምሕያሽ ብዝወፀ መደብ መሰረት ካብ 4 ዞባታት ማለት ደቡብ ማእከል ደቡባዊ ቀይሕ ባሕርን ሰሜናዊ ቀይሕ ባሕርን ዝመፃን ኣባላት 37 ዙርያ ሃገራዊ አገልግሎትን ብጠቕላላ ልዕሊ 1700 ደቂ ኣንስትዮ ኣብ ኮሌጅ ንግድን ማሕበራዊ ስነ ፍልጠትን ዓዲ ቀይሕ ስልጠና ስነ መምህርና ቅድመ ትምህርቲ ይወስዳ ኣለዋ ካብ ጨንፈር ምምዕባል ዓቕሚ ሰብ ሚኒስትሪ ትምህርቲ አቶ ሃብተኣብ መብራህቱ እዚ ንሓደ ወርሒ ዝቐጸለ መደብ አገልግሎት ቅድመ ትምህርቲ ኣብ ኩለን ዓድታትን ቁሸታትን ብምትእትታው ኩሎም ቆልዑ ተጠቀምቲ ንክኾኑ ዓሊሙ ብቋንቋታት ትግርኛን ሳሆን ይወሃብ ከም ዘሎ ገሊጹ ነቲ ስልጠና ዝከታተላ ዘለዋ ወይዘሮ ግደይ ተስፋይን ወይዘሮ እልፋ ዕቁባ ጋብርን ብወገነን ንኣገዳስነት ስልጠና ብምጥቃስ ቆልዓ እንተነውሐ ኣብ ውሽጢ 1 ኪሎ ሜትር አገልግሎት ትምህርቲ ንኽረክብ ንዝካየድ ጻዕርን ምስማር ሰልጠንቲ ኣብ ዝምደብሉ ቦታ ስራሕ ካብ እንዝሕተት ከማልኣ ጽኑዕ እምነት ከም ዘለወን ሓቢረን ካባ ሰልጠንቲ መምህር ዮርዳኖስ ተኽለማርያም ብግዳ ቆልዑ ብናእሽቶኦም ብባህሊ ታሪኽን ክብርታትን ሃገሮም ንኽስከሱ ከምኡውን ዱልዱል መሰረት አካዳሚያዊ ትምህርቲ ንኽህልዎም አገልግሎት ቅድመ ትምህርቲ ኣገዳሲ ከም ዝኾነ ብምሕባር ሰልጠንቲ ኣብዚ መዳይ ዝልዑል ተራ ከም ዝህልወን ገሊጻ ንዝረኸብኦ ስልጠና ዕድል ስራሕን ዘመስገና ሰልጠንቲ ኣብ አገልግሎት ቅድመ ትምህርቲ ዝግበር ዘሎ ወፍሪ ንምዕዋት ካብ እንዝሕተት ከም ዘማልኣ ኣረጋጊፀን በሃገራዊ ማሕበር መንእሰያትን ተማሃሮን ኤርትራ ዝተወደበ ናይ ፈለማ ቅነ ውዳቤታት ቀያሕቲ ዕንበባ ብደረጃ ሃገር ቅኒትና ነፀብራቅ ክብርታትና ብዝብል ቴማ ትማል 26 ሓሰብ ከተማ ከረን ተኸፊቶ ኣብቲ መኽፈት ስነ ስርዓት ኣመሓዳሪ ዞባ አንሰባ ኣምባሳደር ዓብደላ ሙሳ ኣዛዚ እዚ ህዝባዊ ሰራዊት ብርጋዴር ጀነራል ተኽለልሱ ኣቦ ወንበር ሃማማቴ አቶ ሳልሕ መዲን ከምኡውን ካብ 6 ዞባታት ዝመፁ ኣባላት ቀያሕቲ ዕንበባን ብርክት ዝበሉ ዕድማትን ተሳቲፎም ነይሮም حلف هماماتي زوج عن سبات وأزاز برختها باب زسمع قال ودابق يحت عن باب هماماتي غم قتلتان متى أساسرن تاريخ ودبن كبرتات سوران استمت فلا من أي ودابه كتلام خانو بمتكاس بملكع سنة باب نملا حبرة السب أم من قاح عزوزا بركتو خمزلو أفليتوم بدرجة هاجر 55 ميتاوي دك نسيو زركبهم 239 جلتات زحقفو لعل 14 كلتا 200 كيحت عن باباهم زلو بمتكاس ابزن 11 معلتات زغصل كنا 270 تساتفت توكيلهم كم زلو انا زيروم اما حدار زوبا عن سبا امباسادر عبدالله موسى بقدو ودابق يحت عن بابا مبراخ نقاحات حبرة سبن عوض كالسنان نزنبورو ترا بمتكاس نزو دابزن بنفع محبر نزكايدو زلو صعري موقيسوم أبز خاب 26 نحاسق 5 مسكرم زغصل كنا بزيكاتي أمانغو جلتات كيحت عنبابا زكايدو زدر نتاريخ كيحت عنبابا أقداسنت مزامور أمهنات منتن ليلة مستلهيت بهيرات إيرتران زملكت أستمهرو كمون عدت ناب تاريخا بوتاتات زتغلل نتفتات ككايديو أكل محدار زبا ما أكل زخونة كفلستا سيكسن جغرافيا وسرعة حبريتان نوسانن صفت سراحن زحجز أقداس حبريتا بالمغرب أم محدارو أقول قلوت عبا أستواتو يقبر اللوم وكيل إرينا نازلت بيين زدالو تلتبتاب أبراهام عند مريم كوربايو كفلستا سيكسن جغرافيا وسرعة حبريتان زوا ما أكل نوسانن زحجز صفوف حبريتا أم إكابن ممسرحن أقداس نتفتات يسلاسل كمزولو قليسوم حلاف أحدهم مئكاب متنتانن من مسرحن حبريتا أتو أمان الإساء نيرين أبزهابو حبريتا تسرح أقداس حبريتا تات من محدار زوان محاوراتن بب أوان مئكابن أب كمبيوتر محازن زدل حبريتا مئكاب قطعتات مدلاون استأكب متنتانن كمون زمناو أتحز حبريتا سدرابيتاتن نبرتن أمنو زواتات كمزهول مقبارن كالإن كم زتقل الحبيرون بزيكازي مسرح مزقبا لدت مرعا كام مرعا نصا موت مزقبا سدرابيتن محبرن اب كل النوزواتات تاتاتي خمزولو بمغلاص كل نباري ام معكن حبريتا زوا مزقب مخانو بمرغاص اغلغلوت كمزو حبارديوم تغلغلتين اب احادو كبر مزقب قدم مقرابوم ناب نوزواتات كيدوم بكمبيوتر تدالي زوهاب سند حيزوم مزمصو سلطن صفون اغلغلوت كرخبو خمزغولو زتقساتو امانيل كاب تقلالا تحت 18 عامت زعدميوم نبرت زوا معكل وتمسو ساميتاويت مسكر لدز زحازو مخانوم غليصوم أمنو زوا مأكل كتما حلاف محدار فاينانسن أتو يمانا حاقوس بوغونو سلوطن صفون أقول قلوت نمهاب ملو عتكن عام سبن تواديدو خمزلو بمحبار نبرت زد لقطعتات بقبو كمالون حقاو سندات كقربون تمحسينوم غوركم تعزب تسعب زينا وطايو دقيمنا نمكتالكم بخبر نعدم زينا وطايو
ጃፓን ኣብ ህንዲ ናይ ኣስተሳሰብ $1 ቢልዮን ወፍሪ ክትገብር መደብ ከም ዘለዋ ኣፍሊጣ እዚ ኣብ ዝመጽእ ቀረባ ዓመታት ከም ዝተግበር ዝተጠቕሰ ግዙፍ ወፍሪ ኣብ መዳያት ኤሌክትሮኒካዊ ኣቑሑ ብርቂ ማዕድናት መራኸቢታት ጥዕና ቴክኖሎጂን ፀዓትን ዘተኮረ ምዃኑ ሰመዝ ጃፓን ገሊፆም ኣለዉ እቲ መደብ ቀዳማይ ሚኒስተር ህንዲ ናሬንድራ ሞዲ ካብ 29 ክሳብ 30 ሓሰብ ጃፓን ኣብ ዘካይዶ ዑደት ክፍረም ተፅቢት ይግበር እቲ ውጥን ኣብ ምዕባል ቁጠባ ክልቲአን ሃገራት ብሓፈሻ ኣብ ህንዲ ዕድላት ሸቕለት ኣብ ምፍጣር ድማ ብፍላይ ኣገዳስነቱ ልዑል ምዃኑ ብኣግኡ ይእመት እዚ ከምዚ ኢሉ እንከሎ እቲ ወፍሪ ብሰንኪ ኣሜሪካ ዝወሰነቶ ተወሳኺ ቀረፅ ኣብ ልዕሊ ቁጠባ ህንዲ ክስዕብ ንዝኽእል ሃስያ ከቃልሎ ከም ዝኽእል ክኢላታት ይገልጹ ኣሜሪካ ኣብ ልዕሊ እታ ፍርያት ህንዲ ናይ 50 ሚታዊት ቀረፅ ከም ዝወሰነት ዝፍለጥ እዩ መጠን ንግዳዊ ምልዋጥ ህዝባዊት ሪፓብሊክ ቻይናን ዛምቢያን ኣብዚ ቀዳማይ መንፈቅ ናይዚ ዓመት እዚ ምስቲ ናይ ቅድሚኡ ዓመት ተመሳሳሊ ወርሕ ክነጻጸር እንከሎ ብልዕሊ 15 ሚታዊት ከም ዝዓበየ ስታቲስቲካዊ ጸብጻባት ሓቢሮም ክልቲአን ሃገራት ኣብ ዝሓለፈ 6 ወርሕ ልዕሊ $3.5 ቢልዮን ዝግመት ንግዳዊ ምልዋጥ ከም ዘካይዳዮም እቶም ጸብጻባት ዝጠቕሱ ቻይናን ዛምቢያን ብዘይ ቀረጽ ንግዳዊ ምልዋጥ ከካይዳ ድሕሪ ምስምዕን መጠን ንግዳዊ ምልዋጥ ርኡይ ዕቤት ከም ዘመዝገበ ሰመዚ ንግዲ ክልቲአን ሃገራት ይገልጹ ቻይና ትገብሮ ወፍሪ ነቲ ንግዳዊ ምልዋጥ ንምውዳን ኣበርክቶ ከም ዘለዎ ዝሕብር መንግስቲ ዛምቢያ መጠን ወፍሪ ብዓይነትን መጠንን ክብ ከተብል ክጽውዕ ጸኒሕሎም ቁጠባዊ ዝምድናታት ቻይናን ሃገራት ኣፍሪካ ተዛማዲ እወታዊ ገስጋስ የመዝግብ ከም ዘሎ ጸብጻባት ይሕብሩ ኣሜሪካን ፖላንድ ነፈርቲ ኩናት ክሸጠላ ዝኽእል ናይ ኣስታት $2 ቢልዮን ውዕል ኣጽዲቓ ፖላንድ ካብ ኣሜሪካ F35 ዝዓይነትን 32 ዘመናውያን ነፈርቲ ኩናት ክትዕድግ ኣብ 2020 ከም ተሰማምዐት ዝፍለጥ ኮይኑ ንገለ ካብኣተን ኣብ ዝሓለፈ ዓመት ከም ተረከበተን ጸብጻባት ይረድኡ እዚ ሓዲስ ስምምዕ ነተን ተሪፈን ዘለዋን ምስዓብን F16 ዝዓይነተን ነፈርትን ምሽማትን ከም ዘጠቓልል ሰመዚ ምክልኻል ኣሜሪካን ፖላንድን ሓቢሮም ኣለዉ እቲ ውዕል ወታደራዊ ዓቕሚ ፖላንድ ንምድንፋዕ ኣበርክቶ ከም ዘለዎ ዝተቐሱቶም ሰመዚ ኣብ ቀረባ መጻኢ ከም ዝተግበራ ረዲኦም ይኹን እምበር ጎረባብቲ ሃገራት ሩስያን ዝኾነ ሃገራት ኤውሮጳን ምዕጣቕ ዝካየድ ወፍሪ ነቲ ኣብ ምብራቕ ኤውሮጳ ተፈጢሩ ዘሎ ጸጥታውን ወታደራውን ዘይምርጋእ መሊሱ ከኽርሮ ከም ዝኽእል ወታደራውያን ተንተንቲ ይእምቱ ኪዳን ሰሜን ኣትላንቲክ ኔቶ ኣብዚ ዓመት እዚ ንዩክሬን ዝገብሮ ወታደራዊ ደገፍ ከም ዘዕብየ ፍሊጦ ኣቦ ወንበር ወታደራዊ ኮሚቴ ናይቲ ኪዳን ኣብ ዝሃቦ መግለጺ ኣባል ሃገራት ኔቶ ካብ ወርሒ ጥሪ 2025 ጀሚረን ልዕሊ $33 ቢልዮን ዝዋግኡ ወታደራዊ ደገፍ ናብ ዩክሬን ከም ዝለኣኻን ክሳብ መወዳእታ ናይዚ ዓመት ናብ $50 ቢልዮን ንምዕባዩ መደብ ከም ዘውለወነን ገሊጹ ዝዓበየ ክፋል ካብቲ ኔቶ ንዩክሬን ክገብሮ ወጢኑ ዘሎ ወታደራዊ ደገፍ ኣብ ዕድጊ ዘመናዊ ኣጽዋር ከም ዝውዕል እቲ በዓል ስልጣን ብተወሳኺ ሓቢሩሎም ብዘይካዚ ኣብ ልዕሊ ሩስያ ጸቕጢ ንምግባር ዝዓለመ እገዳታት ሃገራት ምዕራብ ከም ዝሕይላ ነጺሩ መንግስቲ ሩስያ ኣባል ሃገራት ኔቶ ናብ ዩክሬን ዝልእኽዎ ኣጽዋር ነቲ ግጭት ዘናውሕን ክሳራታቱ ዘዕብን ከም ዝኾነ ብምግላጽ ብተደጋጋሚ ክኹንኖ ጸኒሑ እዩ ኪዳን ሰሜን ኣትላንቲክ ኔቶ ዘለዎ ናይ ምስፋሕፋሕ ጥሙሕ ቀንዲ ጠንቂ ምውላዕ ኩናት ዩክሬን ከም ዝኾነ ሩስያ ክትሕብር ምጽንሓ ዝዝከር እዩ ኣውስትራልያ ምስ ኢራን ጸንሓ ዲፕሎማስያዊ ዝምድና ከም ዝበተኸት ትማል 26 ናሓሰ ኣፍሊጣ ከም ኣካል ትስጉምቲ ኣምባሳደር ኢራን ኣብ ውሽጢ 7 መዓልታት ካብ ሃገሩ ክወፅእ መንግስቲ ኣውስትራልያ ኣዚዙ ኣሎ ኢራን ኣብቲ ኣብ ወርሒ ጥቅምቲ 2024 ኣብ ከተማ ሲድኒ ኣብ ወርሒ ታሕሳስ ድማ ኣብ ከተማ ሜልበርን ዝተኻየደ 2 መጥቃዕትታት ኢድ ከም ዝነበራ ዝኸስስ መንግስቲ ኣውስትራልያ ኣብ ከተማ ጣህራን ዝርከብ ኤምባሲ ክዕጾ ብምእዛዝ ኩሎም ዲፕሎማስኛታቱ ናብ ሳልሰይቲ ሃገር ከም ዝሰግሩ ኣፍሊጦም ኣውስትራልያ ኣምባሳደር ናይ ምስጓግ ስጉምቲ ክትወስድ ድሕሪ ካልኣይ ኩናት ዓለም እዚ ነፈለማ እዋን ከም ዝኾነ ይዝቃላሕ ዘሎ ቀዳማይ ሚኒስትር ኣውስትራልያ አንቶኒ ኣልባነዝ ኣብ ዝሃቦ ጋዜጣዊ መግለጺ ኢራን ነቲ 2 መጥቃዕትታት ከም ዝሃንደሰትን ከም ዝወደበትን ዘረጋግጽ መርትዖታትን ስለያዊ ሓበሬታን ከም ዘለዎ ሓቢሩ እቲ መጥቃዕትታት ውሽጣዊ ሓድነት ሃገሩን ምዝራግን ዘይምርጋእን ምፍጣርን ዝዓለመ ከም ዝነበረ ተቐዳማይ ሚኒስትር ብተወሳኺ ገሊጹ ኣሎ እዚ ከምዚ ኢሉ እንከሎ መንግስቲ ኢራን ነቲ ብኣውስትራልያ ዝቐረበ ክሲ ብምንጻግ ተመጣጣኒ መልሰ ግብሪ ከም ዝህበሉ ፍሊጡ ኣፈኛ ሚኒስትሪ ጉዳያት ወፃኢ ኢራን ኣብ ዘውፅኦ መግለጺ ኣውስትራልያ ንኣምባሳደር ሃገሩን ምስጓግ ዝወሰደቶ ውሳነ ብውሽጣዊ ጉዳያታ ዝተደፋፍአ ከም ዝኾነ ወቂሱ ኣሎ ህዝባዊት ሪፓብሊክ ቻይናን ሩስያን ክልቡ መዳያዊ ዝምድናን ንምድራዕ ዘኽእል ዝርርብ ኣካይደን ኣብ ቻይና ዑደት ዝፍጽም ዘሎ ምክትል ኣቦ ወንበር ታሕተዋይ ባይቶ ሩስያ ትማል 26 ናሓሰ ምስ ፕረዚደንት ሺጂንፒንግን ካልኦት ላዕለዎት ሰመዝን ቻይና ኣብ ከተማ ቤጂንግ ተራኺቡ ኣብ ምድንፋዕ ክልታዊ ዝምድናታት ከም ተዘራረበ ይዝግለጽ ዘሎ ፕረዚደንት ሺ ዝሃቦ መግለጺ ቻይናን ሩስያን ስትራቴጂካዊ ዝምድናን ሕድሕዳዊ ምትእምማንን ዝለዓለ ንምዕማቕ ክሰርሓ ከም ዝግባእ ብምሕባር ዝምድና ክልቲአን ሃገራት ኣብ ምርግጋጽ ዓለማዊ ሰላም ኣገዳሲ ስራሕ ከም ዘለዎ ኣፍሊጦም
ኣብ ወንበር ታሕተዋይ ባይቶ ሩስያ በወገኑ ብዛዕባ ውፅኢት ናይ ትማል 26 ናሓሰ ኣብ ከተማ ቤጂንግ ዝተኻየደ 10 ኣኼባ ኮሚሽን ምትሕብባር ፌደራላዊ ባይቶ ሩስያን ሃገራዊ ህዝባዊ ጉባኤ ቻይናን ፕረዚደንት ሺጂንፒንግ መብሪ ሂቡ ኩሉ መድያዊ ዝምድና ቻይናን ሩስያን ብብዋኑ እናደንፈዐ ይመጽእ ከም ዘሎ ጸብጻባት ይጠቕሱ ዜናታት ምንዛም ኣርስታት ዜና ክደግምልኩም ኣማሓዳር ዞባ ጋሽ ባርካ ምክዕባት ሕርሻዊ ምህርቲ ዘተኮረ ርክባት ኣብ 5 ንኡስ ዞባታት ኣካይዱ ኣብ ኮሌጅ ንግድን ማሕበራዊ ስነ ፍልጠትን ልዕሊ 1700 ደቂ ኣንስትዮ ስልጠና ስነ ምህርና ቅድመ ትምህርቲ ይወሃብ ኣሎ ቅነ ውዳቤታት ቅያሕቲ ዕምበባ ብደረጃ ሃገር ትማል 26 ናሓሰ ኣብ ከተማ ከረን ተኸፊቱ ጃፓን ናብ ህንዲ ናይ ኣስተሳሰብ $1 ቢልዮን ወፍሮ ክትገብር መደብ ከም ዘሎ ኣፍሪጣ መጠን ንግዳዊ ምልውዋጥ ቻይናን ዛምቢያን ናብ ቀዳማይ መንፈቅ ናይ 2025 ብልዕሊ 15 ሚእታዊት ኣብዩ ኣሜሪካን ፖላንድ ነፈርቲ ኩናት ክሸጠላ ዝኽእል ናይ ኣስታት $2 ቢልዮን ውዕል ኣጽቢቓ ባርከት ዝኽርኩም ተዓዘብቲ ሓፈሻዊ ዜናታት ኣብ ተዛዚሙሎ ስለምክታልኩም ነመስግን ምስተርፍ መድራትና ንሓድገኩም በወገና